Where are you from? Eritrea. Eritrea borders 3 countries. Name them. Djibouti, Sudan, and Ethiopia. True or false, one of the oldest human skeletons was discovered in Eritrea. True. What do the colors of the Eritrean flag represent? So the green represents agriculture, blue represents the water. I'm guessing like the Red Sea. The red represents the blood, like we lost in the war. So when it comes to like the center of the flag, there's like the red part, which is like bigger on the left side or the right side, and then it goes smaller. And it basically represents like at the beginning of the war when we were losing lots of. Every morning you wake up and swear you'll start training your abs. Then the snooze. داني مان فولو يارك برازر تاب بتشارل يا تسكعت إنه تتشوالو لا أنت نمشات لا شو السطا ساكت እሺ ለኔም ለማንም ስጭስቲን በቃ ጊፍተር ሞኒሽን አሳየን አቦ አሁን ተጠራቂ ቢደረስሽ ይሆናል አቦ ልብህን ልስጣት ይኮን ያለችው አልሰማህም እንዴ ለዚህ እኮ ይሰኩት አዎ ልብህን ልስጣው አለች አዎ ይቀኔ ማለት ነው እኮ እሺ ቀጥ ራሂሜል ቀጥ እስቲ መቼስ ሙስሊም ነሽ አትዋሽም ብለን ነው የምናስበው ሁላችሁም እስቲ ያራዳችሁ ስክሪናችሁን ጫን እያደረጋችሁ ሴንድ ስክሪናችሁን ጫን እያደረጋችሁ ሴንድ ወዬ ሄሉዬ ይላል ሄሉዬ የኔ እናት ይላል ሁላችሁም እስቲ ነቃ ብላችሁ ስሩ ቡም ሻካላካ ቡም እያደረጋችሁ ቡም ሻካላካ ቡም እያደረጋችሁ ነቃ ደንገት ብላችሁ አይሻ ራሚል ሙድ ያዘችብን እኛ ላይ ተለበሉ መቅዲ ዌልካም ሁላችንም ሲንያስ ኦስካር ጁስ እና ሱፐርማርኬት ዌልካም ና ኦስካር የኔ አባት ኧረ በ86 ፎሎወርስ ነው ለምን እኔ ለአንተ 1000 ፎሎወርስ አልሰጥህም 1000 ፎሎወርስ ለምን አላዘለም የኔ አባት በአንዴ ላይቭ ለምን አትከፍትም በ900 ብር ማለት ነው ኦስካር እንዲህ ከምትለፋ የምሬን ነው ማለት 1000 አንተን አስገባልኝ 1000 ፎሎወርስ ልስትና ላይቭ ገበና ጁስ ምናምን አስተዋውቅ ገባና ላይቭ አይመስልም كم تطلعون خابت هاجراونا انا كل حتى كم حتى كان احمد لا صرنا يبنا صرنا صراحه عندي صرنا معها وصدوي مجمر حزب ኤርትራ አግዜ ደርግሲ ሊቢያ ባህሪ በሐሙሽሚት በሽዱሽሚት በደርዘን አጠፈን ነር ካባ ኩና ዘኸሰርናዮ بزي كوينا زطفاهم ناخمان بزحوا مناط مساهم غير هريكا صلاي كوم غيرسي ايبتننان نصلاي ناس بقى اما كل نيرنا اما كل خوينا كل ነገር نسرح نيرنا እንዳ ፈለጠ ሁሉ ሲ ድምስስስ መበረና መጥፋና መጽናተና ነው نسون ግን فرحاتكم فرحات بقى فرحات علامه يقولكم راي يقولكم فرحت راي جلكم حتى جزي بيت معسرت نحرتهم وسب باقركم صور حقق بلا تفرح حسابكم عايز قبرك قاصا غير قرص يبلك كم تجيروا عفار كيدون كده خيدهم يخيدوا ما عاد تقوم تدو ሶማል ዓሊምኩም ገንዘብና በሊዕሞ ዞም ኢሳዶ ገረዝ ባህልዶ ጆንገረንዶ ስጋ ኮንጎ ሆይድ ሰራዊትና ተዋጊ ዝንዳ 74 ንሶም ክትገብሩ ሓላል በቃ ድላይ ክገብር ድላይ ክዕልም ድላይ ገረገብር ካለ ሰብካ ወላ ሓንቲ በቃ ምልከተካን ዓፋር ገዲፎም ማራ ካለ ዘይኮዶ እንታይ ሶምሽ ድላይኩም ትገብሩ ድላይ ግበር ካለ ሰብካ ربح الله ولا يبني الكات زارب تغرى علامهم ابراهيم علامه انت فاينانس علامه بقى زهق دف زبحال سيبك له زي ماينوريتي
ولا حنت محبرة وصرت زي بلو كابوتاتهم أبو حقوتاتهم دم زنبعنا سقاب ندا أسورو ندا قطور نقران قلنا مسترياندو مزي هاي لسلاسلو مسترقلو خينهم إزيهم كنت بقى يورلو إذا حرست يزول حزب زدخا زول ختمانيان إذا 800 حزبنا زولو دخا زول حزبي سلطان خزال إذا محمد شاه 100 و10 500 نساتهم بينهم زنوبرلو إذا كبك علو سلطان بخمي من قد حزب لي هم ردا وانا تفرح هاي الرادا كان فرح كرادا كن بحايل خمي مالتي كنت الليل بك عندني سراينا قلنا نقاليو كما ينبه هنا تسهم سراتهم كم سرات تقميتكم تارجتكم كنت الليل لكم او ما تحايل تلود الغاز كمي مالتي سيدو يكون كامتي خاص هاي ده تفتنا كمي مالتي يوم هاي ده فندم سيدا بيا قال ما تعتقل كده فو سيبكم سمعني الصغا عند عندنا بحقي لو بدل فكا عن ساعه جا ودا خاص مده انا حتى عند حد الصغا عبتي فتحي دل فكا عبتي فتحين هزبخان هاجر كان دل فكا انا وين زيغا خا ودا هاجر كا حو خا نعاي انا ودك فتحسي مسعرنا كان بكاينا شو أخذت أنا قرب أبي أنا عنك حجي لك أنا عاي تعستها أريها يمينك أرديها كابتي زول من قستي أنا بلت الكنات كات نافن ودابن اتخذ قبل الدل نجارات أريها يمينك أنا عايها قوم قبل تخلنبر نعيك قتلك نحوها قتلك تروح ما ناس تاي ناس نكون كنا تاي ناس نكون كنا أنا هذا رجيتس نظام صف تحس أنت خمسة هذا ولا بتسخف دليل تدخل نجركين أبزاد اللهم حنسا ودي أبزاد اللهم ما نسي هو حنسا حبيبي حنسا حبيبي ميت كي جاب لك حنسا بس الصغا حجي النافة يبلكا والدابة يبلكا ارتكل يبلكا سلم قبال يبلكا فتحين بعد خلينا أخني نعيد لا فتحي إلك كسب كنا أتغيرها تفهم فين النخمة أفهم فين كاني كابتي زي فلتو ملأ إتس فلتو سيطان يمرز عن أخلق لك بخمسي أخذ دال كذا المال ثانك يو أنا مسلم تزارب بدو أنا كمل سولو ندحر وأنا تزارب حنسا حجي انت هذا مثلا كان مجمريا فتح خطفل هذا اخوين فتحه وانت اخوين كان عوبل اسكر عوبل اي سمعك انا لو طلاله يا اخي حجي خد سمعنا لها حجي سلامي غتسل طب هو انت له مسلك كل جزء فتح خطفل هذا اخوين كان فتحه تكون لك حجي ابزي ازلو احواتنا كم داز اليوم زلو هاني فتحاويانا يكونون انتاي فتحي دل يوم نته تروقيص زلو حزبي نعو سلام كرهو سلام نخكون نسو اي حسبون يوم اي دل يوم حجي درجي إلو امسيو ابزي احاونا درجكو وي هاي لسلاسي قتيلو يدخيد نيرو حسابات مستقتلو كاني اب عدوم يقبرهم نيرو استأسري اب على مريم قبي يكون قال استأسري بسلطان يا غير كاتبصحو نيركا كاب 9 حدا استأسر حزبنا كساب لهم خن بصحي كالنا ابي كم زلونا ينفلطني ناتدقو اب كبد ديو زغدفو لومي كنسب اخيلو تمرعيو ابيلو زميدو كساب ولاديو يفلطني ابي كم زلو رديهاني ازينا نحنا نزاربلو زلنا حجي بحفشا كتودادرو يتخلنيها كما يغير كتودادرو تي مغزات زنبرنا لو غزي نحناكو ناي مغزاتي كل غزي صلايخا مخانو سخا فليتكا اتكلكا يخطواغو حجينا احنا اتنعانا تمثيلو انا ابوكم يا انا ناتكم يا إلو دمصانا يو ابو وشطنا كوينو كان فلحو بخبيكو دبلعنا زلو كي تردانا يو سلصنا احنا كساب حجي اب كم زخن بصح قديدونا مالتي نحنا حجي انت له مسلكا بخمي خا نتي سلامه نتي قالس تمصو زبلكايو مساكم مجمريا اب حساب كنسما معي كالنا نمن قتيل كان عي قتيل كايل كازيوم هي قدف ابتي هاجر حيزو لوكو نتحو ودديون ودبون قتيلو ايو هاجر حيزو ناصنت امسيو تبلو دلخ ناصنت زبغسوا تقالس جمروا وكالوت يوم
ولا نسوم أبوهم تحويسهم ده يكونوا ده أمبر حاو قتيلو يمسيو حجي كل جزية مساكا بعلامة دي السماء مع أنت ده أكوينو كإلا ترى يزلوا جهاد يو نيرو جهاد ده حنسقم يلا جهاد مالت قالسيو زي أفلوتو يكون مدبلا كازولو حجي نحن انتاين بلا لنا مجمريا سلام يدلينا الله تهاجر صمدو ود صمدو دو قله نحن مجمرتا حزبنا صمدو مس حزبنا نكبر حزب كوز تاثر حزب لنا دهايو زي بلنا حزب لنا كساب حجي لعل 3 عامات كوين دحر كاني اورومو دو قله سياس كويلو كايو سياس ኢትዮጵያ ንከይትበታተን ኢና ንሰርሕ መጀመርያ አቢ አሕመድ ክመፅን ከሎ እስያስ አፍሉብን ዳሃረም እዩ ተቀቢልዎ ንምንታይ ካለ ሐሳብ ስለዝነበረ ግን ኣብትናቱ ሐሳብ ስለስተይ ተሰማማዕ ሕጂ እንታይ ይብለካ ኣሎ አንጻርናቱ ይሰርሓሎ አንጻርናትና ከምዚ ይገብራሎ እስኹም መጀመርያ ያ ጀማዓ ብርእስኹም ስርሑ እስያስ እንድሕር ፀሊእዎ ፀላኢኩም እዩ እስያስ እንድሕር ፈትይዎ ከኣን ፈታዊኹም እዩ ክከውን ኣይክእልን ንሕና ምስ ህዝቢ ትግራይ ቀደም ባእሲ ነበረና ሕጂ እውን የብልና ምስ ህዝቢ ኣምሓራ ልክዕ ገዛእትና ቀተልትና ንዮም ነይሮም ስዒርና ዮም ግን ኣውፂና ዮም ኢና ካብታ ሃገርና ኣብ 91 ናቶም ይዕጾ እዩ ድሕሪኡ ናትና ክንገብር ግባአና ናትና ክንገብር ኣይከኣልናን ሃገርና ዓንያ ሃገር ባዕሉ ይነግረካ እዩ ባፅዕ ነይራዶ ባፅዕ ሃገር እዛ ዓዲ ኢሉ እዩ ዝዛረብ እስያስ ሃገር ኢሉ ንዘይፅዋዕ መራሒና ኢኻ ከምዚ ኢልካ ባዕልኻ ብሓይሊ ኮፍ ክተብሎ ባዕልኻ መራሒ እዩ ባዕልኻ ፈጣሪ እዩ ኢልካ ዘይናቱ ክትህቦስ እዋ ኣቱም ሰባት ቁሩብ ንረዳእ እንታይ ንደሊ ኣለና ንሕና ንሰማማዕ ንሕና ኤርትራውያን ኢና ኦኬ እስኻ ከምቲ ናቶም ደቂ 40 እንተደኣ ኮይንካ እትዮም እስያስ ኣብቲ ከባቢኡ ኣምፅይዎም ዘለኮ ሕጂ ኩሎም ደቂ 40 እዮም ናትና ኣይኮኑን ናትና እንታ ዝኾኑ ነይሮም ህዝብና ከምዚ ገይሮም ብርእሱ ኣይምረገፅዎ ነይሮም ህዝቢ ሕጂ ሰላም ይደሉ ኣሎ ንሕና ራይት ኦፍ ኣወር ፒፕል ንብል ኣለና ንሕና ይፅመደና የብለና ፀገም ኣይኮነን እስያስ ይሃሉ ኣይሃሉ ኣብቲ ክስታይ ፀገም ኣይኮነን ንሕና ንደልዮ ዘለና ልዕሉ ኩሉ ሓርነት ናይቲ ህዝቢ ሰላም ንደሊ ኣለና ንሕና ክንወፅን ከለና ብከመይ መንገዲ ከም ዝወፃና ኩላትና ንፈልጦ ኢና ንሕና ወእታ ዓዲ እታ ሃገርና ወላ ትሕማቕ ትክፋእ ትፀብቅ ሰላም ይሃሉ ኣነ ክወፅን ከለኹ ዶብ ሰጊረ ደይኮንኩ ብኣየርፖርቲ ዕድሜኻ ይኣከለን ገለገለ ክበሃል የብለይን ኣነ ዝደልዮ ዘለኹ ሰላምን ሓርነትን ኣብታ ሃገር ይደሊ ዘለኹ እዚኦም ዘለዉ ከኣኒ ንዓና ዝኾኑ ይኮኑን ኢና ንብል ዘለና እቲ ዘድሊ ዘሎ ከኣኒ ሰላም ብፅምዶ ጌርካ ፅምዶ ናይ ውግእ ፃውዒት እዩ ዳእምበር ፅምዶ ንዓይ ናይ ሰላም ኢልካ ክተረዳእኒ ትኽእልን ኢኻ ብምንም ተኣምር በቃ ሕጂ ደጋፊ ኮይንካ ኣነ ተቃዋሚ ኮይና መወዳእታ ንሕና ኤርትራውያን ኢና እታ ተድልየና ዘላ ግን እንታይ እያ ኢልና ኣብኡ ክንረዳዳ ኣለና እዚ ትንፈራይ ትንፈር ጤልያ ሃገር ከምዝላ ሃገር ፅቡቅ ኣላ ሃገር ፀላኢ ኣለዋ ይመፃ ኣለዎ ንስኹም ትፈጠርኩሞ ንስኹም ተምፅዎ ዘለኹም ፀላእቲ እዩ ሕጂ ንሕና እንታይ የድልየና ኣሎ ንረዳእ መጀመርያ እታ ሃገር ቀደም ከመይ መፅያ እስያስ ዘምፃ ሃገር ወይ እስያስ ጀመሮ ቃልሲ የለን ኤርትራ ቅድሚ ጀብሃን ሻዕብያ ምጅማሩ ኤርትራ ነይራ ተገዚኣ ነይራ ትሕት መግዛእቲ ነይራ ልክዕ ትሕት መግዛእቲ ነይራ You can change the mechanism, but keep this one if it's working, so that we don't have to make a new keys. You understand? ሕጂ እንታይ ኣሎ ኩሉ ግዜ እስያስ ናይ ኢትዮጵያ ፕሮቴክት ዝገብር ዳእምበር ንኤርትራ ዝከላከል ሰብኣይ ኣይኮነን ንሕና ከኣኒ እዚኣ ኣሚንና ኩላህና ነዚ ሰብ እዚ ንቃለሶ ኣብ ሜዳ ወሪድና ይኮና ንብል ዘለና ወላ ኣብዚ ሜድያ ኢግኖር ንግበሮ እስኹም ክንኡ ኮይንኩም ሓንሳብ ናቱ ኣፍ ኮይንኩም ኣብዚኣ ስማዕ ሓንሳብ ኣዛርበኒ ናቱ ኣፍ ኮይንካ እስኻ ኣብዚኣ ንዓና ይትካትዓና እቲ ዘሎ ሓቂ እዋ ሓቂ እዩ በል ዓቕሚ ይሃልኻ ሓቂ እዩ ንኽትብል ثانك يو ودي انا دام لك فرعان حقه فرعان جين متكات انت لك ولا سمعت ولا سي متكات انت انت غيرو السياس ابدي كبد مصر لعل 3 عامات غيرو انت يتحقق بلو انت يقبرالو اسكده يتقبروا ما خنزارب احنا حرقي قرا خنزارب تعال انا عايك من سلك هاي جزيت ولا انا لازم حسي دحال حس حرقيقو تزاريب كان متكاتا انت لك حسكايو ناي وين هي قدف نزعونا هاي متكاتا لك نسعلك وقد غنتلنا في ساعتي متكاتا يبلكا تسفى تقول سزوكا نص مريض لك لنا
زارب دمسخ ملسك تصنيحها ويكن زارب دمسي اوكي سوري ديك زارب تزارب سمعك الله كده كمل سلكه اوكي حجي انتي أموداتها كلها مچم حما إيرترا ساين حاسنينا درديش دلني إيرترا كساب زخنا إيرترا كساب زخنا مالتي أجيت شكر دخون دول لكن هذا أكبرتات نايت هاجر نرار إلنا ماسي تجلس من تخبرتات نايت هاجرون بايليت قبرول أي يقبل إلنا تهاجر نكمل نتهاجر ولا تاريخنا يا بوتاتنا ولا هجي جيجاتات الله إلنا نحسب تاريخنا يا بوتاتنا وكم باللو أكسبت نقبري لنا زد نبرة ملء شجرات إيرترا زي ما جزأتسي مس دلو منقسي إيرترا منقسي إيرترا كتورا دروم فتانسي إسأني تكال كمان I don't know بيناي كمان تحسبوا لهم يرد أنيلن كالاي حنتي جزالة تكا حنت بلي كوت خاب أتمولو نتا جزا من تفيس كاري خا تهانس أدلك أو إنت حنت بلي كوت مولي قادر خات من أدلك زرب دلوجن ولا حاولنا على دلوك زارو بتصنحه أقول سوني دلو تراي كم يجرو سلطان حسرا يد حسب دلو مس ديستراكشن سي تفتر نغراسي بزح اكونت تقبروا هاي مثلا حجي انا حرقي كون تاين بلالنا ابزز غزي ترت سلازلنا قدامنتنا هنا بريوريتي تي ديموكراسي دو تي اسوا منغست متكال دو قال از بريوريتي كون عين حرقيهم مثلا لنا حرقي كون كوم خنبل نصهم كا بريوريتي سلطان دلو الا لو تبلو لكم هنا جي بريوريتي وحسنة نايت هاجر يكون لنا منغستي بتدلو عقم نت هاجر سيف جارد تقبره نصبل لنا نحرقي كون نسخون كا زوان صارنا تزارب زلكم مالتي نز هاجر زي ابزاق زي دخونه تريت نحرمتي وا انت تحسكم نغير الله متكاتا منغستي نت هاجر يعنوا يدلو يهانصا يلن يكلخل لا يلن يلكم تحسب لكم نسخون كم ناتكم كوني انت لكم عقمي نعوتك يقوم سنه هاجر كم هاجر كتقصلوا أرك كمل سلك هذا مو ترى دمت كذا عنسى بروغة عنسى أنا بحرين هذا أنت أقول له مساعد كذا مساعد كذا مجمع ملاح زبال كوينات دوزر بلي معلته وكوينات زوج بزعبة كوينات زحسب بزعبة موت راي بقى نزه حزبك ونبعد قدي في الدم زنبعه بقى مراحي جمعتي كوينات دوزر بالمراحي نازنا هوكتنا وق بسقاي دق سبات كنبر قال سبات قالوا سب كساقي سب كبكي سب كچنا قطريه مو زحقو سبات قالوا اسياس قومي بقى بمون عند قرات هيون غدناتا تسمر اندالمنا بغير يحلف ورقل يوم سيفرطو من يزبل مقادم تزنبرو مسوز نبر اي فرطو من حلافنت كخوس لا يدري سلازي متكات انا هنا كوينات دو زبل مراحي بقى نشغال لنا منات كوينات بقى سلت صلانا زخونه سب كمرح اخذ هيجي بقى زخونه سب كمرح اخذ يكسر الجنس ثانك يو مجمرة انا عبزي بتقرنيا انا نزارب زلنا مثلا خلاتنا خاكم تندحر بحقي دق هاجركمكم ما كم تزبلكم وصلنا يعني هاجر تريلي اندحر لكمكم يتقدم اي ነገር ክትገብርዎ ዝግባኣኩም ኣብ ጎኒ ህዝብኩም ደው ምባል ኣብ ጎኒ ህዝቢ ኣብ ጎኒ መንግስቲ ዘይኮነስ ኣብ ጎኒ ህዝቢ ኣብየናይ ዓለም ከይኩም ሪኢኩም ንሳትኩም ሲ ንመንግስቲ ጋዜጣታት በለን ሬድዮታት በለን ኩሉ ግዜ እቲ አንጻር እቲ ህዝቢ አንጻር እቲ መንግስቲ ወላ እናማሓደርዎም ከማን ነቲ ድኮታት ናይቲ መንግስቲ እዩ ሰብ ኣውፅኡ ክመዓየሸሉ ዝደሊ ምክንያቱ እቶም ሰብል ሰርቫንት ዝበሃሉ ወይቲ ኣብቲ ናይ መንግስቲ ኣገልገልቲ ናቱ ምዃኖም ይዝፈልጥ ብደሞዝ በትናቱ ግብሪ ዝኸፈሎም ስለዝመሓደሩ እቲ ደሞዝ ዝቕበልዎ ሲ እቲ ካብቲ ህዝቢ ዝኸፈሎ ግብሪ ስለዝኾነ እቲ ህዝቢ ድማ ሬላቲቭሊ እንታይ ይፅበእ ኣገልግሎት ይፅበእ ካብኦም
እንድሕር እቲ መንግስቲ ፅቡቅ ደሊ ከዓ እቲ ህዝቢ ኣንፃር እቲ መንግስቲ ይለዓል ይዛረብ ንስኻትኩም ሕጂ እታ መጀመርያ ክትገብሩዋ ትኽእሉ ከም ደቂ ሃገር ክንቀራረብ ተኮይና ኣብ ጎኒ ህዝቢ ኮንኩ ኣብ ጎኒ ህዝቢ ክትኮኑ ከዓ ህዝብና ኣብዩ ኣሎ ተረዲእኩም ኣሎ ሕጂ እቲ ሰራዊትን እቲ ፖሊስን እቲ ተራ ህዝብን እቲ ተራ ሰራዊትን ህዝቢ ፖሊስን ነቲ ሃገር ሒዝዋ ዘሎ ኣካል ናይቲ ህዝቢ ምዃኑ ፍለጡ ንሕና ሽግርና ምስቲ ማፍያ ጉጅለ ኣመሓድር ኣለኹ እንዳበለ ከመሓድር ዘይክእል እዩ ምክንያቱ መንግስቲ ክንብሎ ተኮይና ሓደ ተሓታትነት ክህልዎ ኣለዎ ግልፅነት ክህልዎ ኣለዎ እዚ የብሉን ከም ማፍያ ብሕቡእ ጥራይ እዩ ዝኸይድ ንህዝቢ ኤርትራ ሲ ካብ 2008 ክሳብ ሕጂ ብቃልዕ ዝነገሮ ነገር የለን ወፂሲ ዝመኸሮ ነገር የለን ስለዚ ናይ ህዝቢ ክትብሎ ይትኽእል ኢና ነዞም ጉጅለ እዚኦም ሽግርና ምስዞም ጉጅለ እዚኦም ካልኣይ እንታይ ከም ትብሉና ኩሉ ግዜ እንታይ ኣማራፂ ኣለካ ኣማራፂ ህዝቢ ኤርትራ ንብለኩም ኣለና ስልጣን ናይ ህዝቢ እዩ ህዝቢ ይረከቦ ባዕሉ እቲ ህዝቢ ሽዑ እንታይ ገይሩ ይመሓደር ኣርገም የብሉን ትዝመፅእ ኣካል ትራንዚሽናል ጋቨርንመንት ገይሩ ንክልተ ዓመት ዲ 3 ዓመት ንሓደ ዓመት ህዝቢ ኣብ ምርጫ ተሰጋጊሩ ህዝቢ በታ ቅዋም መሰረት ቅዋም ሕጊ ገይሩ ብቅዋሙ መሰረት ይመርፅ በቃ ከምተን ትነብርለን ዘለኹም ተኣሰብ ንቡር ይነብር ንሕና ግን እንታይ ሕጂ እንታይ ትብሉ ፀኒሕኩም ኮለ ኣቢልኩም ሲ ኣብታ ከምዚ ኣነስ ደርግን ኤርትራን ኤርትራ ሲ ሓብ 1991 ብጀጋኑ ደቃ ነፃ ወፅያ 1993 ድማ ዓለም ዝፈልጦ ረፈረንደም ገይራ ሕጋዊት ሃገር እያ ብለኩም ኣለኹ እኮ ነዚኣ ንኽትኮ ከቢድ መስዋዕቲ ተኸፊሉ እዚ እኮ ኣነ ዝጣዓሰሉ ጉዳይ ኣይኮነን እኮ ምክንያቱ ኣቦታተይ ኣዴታተይ ኣቦታተይ ኣሞታተይ ደቂ ዓደይ ደቂ ሃገረይ ዝኸፈል ኩሉ እዩ እሱ ይኮነን ትሕቶ ኣነ እንታይ ሕጂ ዝዘረባ ትርድእዎ ኣለኩም ቁንጭል ኣቢልኩም ብትርቂ ከተወዳድሩ ኣነ እንዳብለኩም ኣለኹ እዚ መንእሰይ እዚ ይብለኩም ኣለኹ ኣብታ ሃገረይ ዝብላ ኣብታ መስዋዕቲ ዝኸፈለላ ኣብታ ኩሉ ዝኸፈለላ ሃገር ሲ ፍቆዶ ኣንጎሎ መንቀሳቐሲ ይሕተት ነይሩ ነዚ መንቀሳቐሲ ሓቲቱ ኣብ ገዛ ሃገሩ ሳልሳይ ኣካል ተቆፂሩ ብደምሒት ከይተረፈ ብደምሒት ናይ ጓኖት ወተሃደራት ከይተረፈ ይሕሎ ነይሩ መንቀሳቐሲ ይሕተት ነይሩ ነዚ ገዲፉ ዓዲ ወፂኡ ኣብ ደገ ኮይኑ ቤተሰቡ እናረደአ እናሰርሐ ልዕሊ ህዝቡ ሰሪሑ እናሰደደ ቤተሰቡ ኣብ ዓዲ ክናባበሩ እናኸኣሉ ክናባበሩ ዝግብኦም ቤተሰቡ መንግስቲ ስለዘየለ እቲ ማፍያ ጉጅለ ስለ ኩሉ ነገር ጅሆ ስለዝሓዞ ቁጠባዊ ምንቅስቃስ ስለዘየለ ኣብ ደገ ኮይኑ ቤተሰቡ ይረዳእ ኣሎ እቲ ውሽጢ ዓዲ ዘሎ ከዓ ምስ እናተፈጥረ ፀላእለካ እናተባሃለ ባዕልኩም ዝፈጠርኩም ፀላእት ነገርኩም ኣብ ውትድርና ተደርቢ ኢሉ ክሰርሕ ኣይከኣለን ስለዚ ኣዘይ ንቡር ናብራ ይነብር ኣሎ ከምዚስ ዋላ ኣብ ግዜ ደርጊ ኸማን ከምዚ ይነበረን ኣብ ግዜ ሃይለ ስላሴ እውን ከምዚ ይነበረን ኣብ ግዜ ጠልጉን ኣብ ግዜ ጣልያኑን እንግሊዙን ክሳዕ ክንዲዚ ከምዚ ይነበረን ስለዚ ሲ ነዚ ሰመንእሰይ ሕጂ ከዓ ፀላእ ፈጢርኩም ንዓ ተዋጋእ ንዓ ተቃላስ ክትብልዎ ትማሊ ኣብ ደገ ኮይኑ ስድርኡ እንዳሓገዘ ከሎ ስኻ ቆንዳፊኻ ስኻ ዓጋሜኻ ስኻ ከምዚኻ ትብልዎ ነርኩም ነቲ መንግስቲ ስለዘይደገፈ ሕጂ መፂሲ ንስኻትኩም ፀላኢ መፂካ ኣሎ እሞ ብሓደ ኮይና ንቃለሶ ክትብልዎ ከለኹም ነቲ ስምዓኒ ነይቲ ሃገር ኢኻ ተኸላኸል ትብለኒ ዘለኻ ምክንያቱ እቲ ኤርትራ እቲ መንግስቲ ትብሎ ዘለኻ ሲ ብሽም ኤርትራውነት ኤርትራ ይዝምር እምበር ኤርትራዊ ይኮነ ንዓይ ካብ ዓደይ ኣውፂኒ ንዓደይ ከይምለስ ገይርኒ ኣደይ ኣቦ ተሓጎይ ኣዝማደይ ክቐብር ኣይፈቀደለይን ስለዚ እህዋተይ ኣብ ደገ ኣብ በረኻ እምቢሩ ባሮት ገይርዎም በዘይ ደሞዝ ብፆተይ ገዲፈዮም ዝመጣኹ ክሳዕ ሕጂ ከርተት ይብሉ ኣለዉ ትማሊ ዝተሰውኡ ብትግራይ እውን ኣይነገሮምን ስድራ ስዋኣት እውን ዓስቢ ይብሎምን እቶም ተጋደልቲ እውን ዓስቢ ከይረኸቡ ሓልፉ ኣለዉ እንታይ ስለዘለኒ ኣነ ዛ ሃገር እዚኣ ሕጂስ ህይወተይ ክኸፍለላ ኢሉ እንተሓተተኩም እንታይ ትብልዎ ኢለኩም ኣለ ተረዲኩም ኣለ ዶ ነዚኣ ትግርኛ እዚኣስ ምስ ደርጊ ወዳጀርካዮ ደርጊ እሞ ፀላእየ እኮ ነጊረኩም እኮ ደርጊ ፀላኢ ለይስ ህዝቢ ኤርትራ ስዒርዎ ሃይለ ስላሴ ፀላእየ ኢሉ ህዝቢ ኤርትራ ስዒርዎ ሕጂ ንሕና ንብለኩም ደላ ነዚ ሕጂ ዘሎ ማፍያ ጉጅለ ከኣሲ ልክዕ ፀላእየ ኢልኩም ኣስምሩሉ ምክንያቱ ፀላኢ ጥራዩ ከምዚ ኣብ ህዝቢ ኤርትራ ኣውሪድዎ ዘሎ ዕንወት ከውርድ ዝኽእል ማንም ሓወይ ሓፍተይ ትብሎ ባዕልኻ ህይወት ከፊልካሉ ዝመፀኻ መንግስቲ ከምዚ ክገብረካ ይክእልኒ ስለዚ እዚ ማፍያ ጉጅለ መንግስቲ እውን ኣይኮነን ስርዓት እውን ኣይኮነን ምክንያቱ ስርዓት ኣካያይዳ ኣለውና እዚ ማፍያ ጉጅለ እዚ ግን ክእለ ጥራይ እዩ ዘለዎ ብሽም ህግደፍ ብሽም ህዝባዊ ግንባር ዝሽቅጥ ጉጅለ ኣሎ ስለዚ እቲ ሰራዊትን ፖሊስን ቅድሚ ካብ ደገ ዝመፅእ
ናይ ደገ ገበል ወይ ፀላኢ ኣቢዶ ገለዶ ትግራይ ትብልዎ ቅድሚ ንዕኡሲ ነቶም ኣብ ውሽጢ ዘለዉ ፀላእቲ ከዓር ኣለዎ ንዕኦም ምስ ኣለየ ግን ህዝቢ ኤርትራ ኣብ መንጎ ምትእምማን ስለ ዝፈጥር ኣብ ደገ ዘሎ ከምቲ ትማሊ ግዜ ናፅነት ኣብ ግዜ ቃልስን ናፅነት ኣብ ደገ ኮይኑ ጨቆቕ ኢሉ ሰራዊቱ ዝኸድም ዝነበረ ሰራዊቱ ዝምግብ ዝነበረ ዝተወፅዐ ህዝቢ ዝረድእ ዝነበረ ሕጂ እውን ከምኡ ክገብር ይኽእል እዩ ሕጂ ግን ብሰንኪ እዚ ብእስመራ ዘሎ ማፍያ ጉጅለ ተበታቲኑ እዩ ዘሎ ህዝቢ ኤርትራ ንባዕሉ ስለዚ መጀመርያ ክኸውን ዘለዎ ሲ እዚ ኣብ ኣስመራ ዘሎ ማፍያ ጉጅለ ክእል ኣለዎ እሶም ከዓ ሃገር ክከላኸለላ ይኸድሕና ኣያድሓናን ኣድሒንዋ እውን ኣይፈልጥን እዩ ኣብ ዝገደደ ዓዘቕቲ ዝሸማ ዘሎ ኢሳያስ በይኑ ስልጣን ካብ ዝብሕቶ ካብ 98 ክሳብ ሕጂ 27 ዓመት እዛ ሃገር እዚኣ ዝሃነፀቶ ህንፃ የለ ዝገበረቶ ሓይሊ መመንጨው ሓይሊ ኤሌክትሪክ የለ ዋላ ሓንቲ የለን ዕንወት ጥራይ ሞትን ስደትን ዕንወትን ጥራይ እዩ ስለዚ እዚ እንድሕር ዝቕጥል ኮይኑ ሲ እቲ ፀላኢ ዝበሃሉ ልዕሊኡ ዕንወት ስለ ዘይውርድ እቲ ቀዳምነት ክኸውን ዘሎ ኣብ ውሽጢ ዓዲ ዘሎ ፀላኢ ኢና ንብለኩም ዘለና እምበር ንሕና ደርጊ ፈታዊና እዩ ነይሩ ደርጊ ለዋሂ ነይሩ ሃይለ ስላሴ ከመይ ጌርና ሃይለ ስላሴ እኮ ዓድታት ብታንኪ ዝረገፀ እዩ ተረዲኩም ኣሎ ዶ ደርጊ እውን ከምኡ ብኤርትራ ዘቃፀለ እዩ ኣብ ወኪድባ ኣቕሽሽቲ ቤተክርስትያን ህዝብን ኣቕሽሽትን ዝሓረደ እዩ ንዕኡ ይኮናን ምስኡ ይኮና ነወራድሮ ዘለና ንሕና ንብለኩም ዘለና ንሶም ገዛእቲ እዮም ካብ ገዛእቲ ትፅበየ ነገር እዩ እዚ ግን ናትካ የባሃሊ ናትኩም እየ እናበለ ኣብ ውሽጥና ግን ኣይናትናን ኢና ሕቡእ ዕላማ ኣለዎ ንኤርትራን ኤርትራውነትን ርእሱ ክደንን ዝገበረ ጉጅለ እዚ ጉጅለ እዚ ክሰዓር ኣለዎ ኢና ንብል ዘለና ተረዲኩም ኣሎ ሕጂ ነዚ ሲ ከመይ ጌርኩም ኢኹም ንስኹም ምስ ደርጊ ተወዳድሮ ዶ ናይ ባዕዲ ዶ ደርጊ ክምለስ ኣለዎ ዶ እንታይ ዶ ወይደስ ንኾን ይኮነን ኤርትራ ነፃ ሃገር እያ ኣካልና ኢትዮጵያ እውን ኣይኮነትን ኮይና እውን ኣይትፈልጥን ስለዚ ሕጂ እዛ ነፃ ሃገር እዚኣ ግን ህዝባ ከምተን ኩለን ዓለማት ከምተን ኩሉ ህዝቢ ኣብ ነፃ ሃገራት ዝነብር ክነብር ፍቀዱሉ ሃገሩ ድማ ክከላኸል እዩ ምክንያቱ ደቡብ ኮርያ ናይ ሰሜን ኮርያ ሽግር ኣለዎም ተፋጢጦም እዮም ዝነብሩ ግን ምስኦም እናተፋጠጡ ተፋጢጥና ኢሎም ንህዝቦም ካብ ቁጠባዊ ምንቅስቃሳት ደው ኣየበሉን እኳ ደኣ ብተዓፃፃፍነት ሰሪሖም ህዝቦም ኣማዕቢሎም ሲ ኣብታ ገዛኹም ዘለዋ ትሪእዎ ስልከይ ክልቲአን ሳምሰን እያ ክልቲአን ስልከይ ሳምሰን እዩ ቴሌቪዥነይ ሳምሰን እዩ ፍሪጀይ ሳምሰን እዩ ገሊአን ካብተን ፍሪጃት ናተይ መብዛሕተን ሳምሰን እዩ ማይክሮዌቭ ሳምሰን እዩ ይርዳእኩም ኣሎ ዶ እዚኦም ሰሜን ኮርያ ኣለዎም ፀላእቶም ኣብ ጥቕኦም እዛ እስራኤል ትብልዎ ዓዲ እውን ከምኡ ብፀላኢ ተኸቢበ እንዳበለ በኋላ ባዕሎም ዝፈጠረቶ ፀላእቲ ኣብ ምሉእ ሂወታ ኣብ ኪናት ኮይና ግን ተሃንፃ ኣላ ሃገራ እዚ ኤርትራ ዘሎ ግን ባዕሉ ብዝፈጠሮ ፀላእቲ ገይሩ ንህዝብን ሰራዊትን ኤርትራ ካብ ጥቕሚ ወፃኢ ገይሩ ኣብ በረኻ ጥራይ የንብሮ ሞያ ይምህሮ ደሞዛ ይገብረሉ ገለ ይገብረሉ ንዓድኻ ካብ ዓድኻ ውፅኢኻ ንዓድኻ ንከይትምለስ ኣብቲ ዘለካ ዓዲ ቤተክርስትያን ስራሕ ኢሉስ ጭራሽ 1.8 ሚሊዮን ዶላር ከፊሉ ኣብ ዛምቢያ ኣብ ዩጋንዳ ቤተክርስትያን ስራሕ ይብለካ ከምዚ ዓይነት ኮተራ ይፈልጥን እኮ ስለዚ እዚኦም ሲ ባዕዳውያን እዮም ኢና ንብለኩም ዘለና እዚ ሕጂ ትብልዎ ፅምዶ ገለኻ ትማሊ ትግራይ ትግርኛ ምስ ትግራይ ከንጠፋእ ኣለዋ ትግራይ ከይጠፍአት ኢትዮጵያ ይተረጋግኣን እያ ወያነ ከይጠፍአት ሲ ኢትዮጵያ ከተረጋግኣ ኣይትኽእልን እያ ኢትዮጵያ ተረጋጊኣ ኸ ኤርትራ ይትነብርን እያ ዝበለና ጉጅለስ ሕጂ ከዓ በቃ ምስ ኢትዮጵያ ዝሓሰብናዮ ሁሉ በኒኑ ተስፋ ተቆሪጡ በቃ እታ ኢትዮጵያ እስከነጥዕያ ይንኽእልን ኢና እሞ ትግራይ ትግርኛ ንግበር እንታይ ደኣ ሽም ንበሎ ነቲ ሽምሲ ሽም ንቀይረሉ ህዝቢ ኤርትራ ትግራይ ትግርኛ ተኢልናዮ ቅድሚ ሕጂ ተላዒሉ ስለ ዝነበረ ኣይክቕበሉን እዩ ስለዚ ፅምዶ ንበሎ ወይ ከዓ ዓባይ ኤርትራ ንበሎ እቲ ተንኮሉ መስምዕዎ ዓባይ ኤርትራ እንታይ ኮይናትና እታ ኤርትራ ዘይነኣሰትና እታ ኤርትራ ዝተኣኽለና እታ ብመግዛእታዊ ዶብ ዝቆመት ኤርትራ እኽል ትተረፍ እያ ንዓና ዓባይ ኤርትራ ይተድልየና እያ ትግራይ ናፃ ክወፁ ተደልዮም ናቶም ሃገር ይግበሩ ሽግሮም ከዓ ምስ ኢትዮጵያ ንሕና ምስ ኢትዮጵያ ተዋጊና ኢትዮጵያ ስዒርና ኢና ረፈረንደም ጌርና ንሶም ከዓ ይሰዓርዎም ረፈረንደም ይግበሩ ኤርትራዊ ግን ምስኦም ኮይኑ ተፃሚዱ ዘጥፍኦ ሂወት ኣይድልየና ኢና ንብለኩም ኣለና ግን ካብ ኢትዮጵያ ዝመፅእ ስክፍታ እንድሕር ኣሎ ኮይኑ ከዓ ከምቲ ሶማሊ ትማል ብዓይንኩም እንዳሰማዕኹም እንዳረኣኹም ካብ ኢትዮጵያ ዝመፃ ስክፍታ ኣብ ቱርክ ከይዶም ከም ዝፍርሙ ዝገበረት ብዲፕሎማሲ ጌርና ንሰዓራ ንኢትዮጵያ ደው ነብላ ሂወት ክንዓቅብ እንድሕር ደኣ ኩናት ኮይኑ ዘፍርሐኩም ኩናት ሲ ብካልእ መድያት ኢኻ ትንቀሳቀሱ ሓደ መንግስቲ እንድሕር ትብሎ ኮንኩም ከዓ እቲ መንግስቲ ዝበሃል ኣካል ቀንዲ ስርሑ
ሰላምን ምርግጋእን ምፍጣር ምስ ጎረባብቲ ሰላም ጌርካ ኣብ ህዝብኻ ንቀዳምነት ረብሓታት ንህዝብኻ ዝኸውን ምስ ዓለማት ዲፕሎማሲ ፈጢርካ ኩሉ ፀጋታት ናይቲ ሃገር ኣብ ረብሓን ናይ ህዝብኻን ጥራይ ምውዓል እዩ እዚኣ ክገብር ኣይከኣለን ብኣንጻሩ ግን ፀጋታት ናይ ኤርትራ ንሓንቲ ናይ ኢትዮጵያ እንታይ ትበሃል ሽማ ሃቡኒ ሬድዮ ነራ ሓንቲ ናይ ኢትዮጵያ እንታይ ዝበሃል ነራ ኢሳት 300,000 ልዕሊ 350,000 ዶላር ንዓመት ይኸፍሎም 350,000 ዶላር ክንደይ ስድራ ስዋኣት ክቅልብ ይኽእል ምሕሰቦ 350,000 ዶላር ንዓመት ብርሃኑ ነጋ ዝተሳርበለኩ ከምኡ እንተኮይኑስ ንደምሒት ክንደይ ይኸፍሎም ነይሩ ማለት እዩ ነቶም ናይ ኦሮሞ ክንደይ ይኸፍሎም ነይሩ ማለት እዩ ሕጂ ንድሕር 5 ተቃወምቲ ነይሮም ኣብ ኢትዮጵያ ሲ 150,000 ዶላር ይኸፍሎም ተነይሩስ ንኩሎም ምስ 350,000 እንድሕር ደሚርካ ልዕሊ ሓደ ክንደይ ይኾናሉ ማለት እዩ ተረዲኹም ልዕሊ ሚልዮን ዶላር ክንደይ ደቂ ስዋኣት ምቀለበ ክንደይ ኣንስቲ ስዋኣት ምናበየ ሕሰቦሙ ክንደይ ስንኩላን ገዛ መሰርሐ ስለዚህ ነዚ ቀቢልካ ነዚ ሕጂስ ነዚ ክንሕሉ ኢልና ሲ እንደገና ብረኻ ወጢና ክንስዋኣት ትፅበዩ ኣለኹም ኣይከውን እዩ እሱሞ ይተኣለ ተሃገር ንረከባ ባዕልና ድማ ሽዑ ከመይ ጌርና ነዛ ሃገር ንከላኸላ ባዕልና ንፈልጥ ኢና ንብለኩም ዘለና ፒሪየድ እዚኣ እኮ ሲምፕል ካልኩሌሽን ይዕንወን ኢትዮጵያ መፂ ከይዕቶ ከይተዕንወና ትብሉና ከይተቃፀለና ትብሉና ኣለኹም ኢሳያስ ኣብ ውሽጢ ኮይኑ የቃፀለና ኣሎ ንብለኩም ኣለና ኢሳያስ ኣብ ውሽጢ ኮይኑስ ዋጋ የኽፍለና ኣሎ ስለዚ መጀመርያ እሱ ይተኣለ በቃ እዚኣ ወዲ ኣለኹ በጃኹም ሓደ ግዜ ሲ እዚ ሲ ምስ ደርጊ ምስ ሃይለ ስላሴ ተወዳደሩ ይብሉን ጥራይ ንሕና ህዝቢ ኤርትራ መነባብሩ ሲ ዝነበረ መነባብሩ ርእዩ ዝመንእሰይ ኤርትራ ሲ ኣብይ መፀካ ኣሎ ተልኩም እሞ ኢሳያስ መፂን ኣሎ እንዶ ኢሳያስ እኮ በልዓኒ ኣሎ እንታይ ኢልኩም ሲ እንታይ ትምልሱሉ እያ ተሓቱ ወዲ ኣለኹ መጀመርያ ሕጊ ስርዓት ክሕዝ ነይርዎ እቲ ሃገር ባዕሉ እኮ ዝውስን ባዕሉ ኩናት ይውስን ባዕሉ ድላ ይገብር ዝኾነ ነገራት ማለት ሕጂ እዛ ኣምባሳደር ቢያገረ ዘላ ሶፊያ ተስፋ ማርያም ትበሃልስ በቃ ዕረፍቲ ምስ ከልኩሲ ክንደይ መዓልቲ ኣለኪ ክኸይድ የለቀነ ገለ ምስ በልኩስ ቀኒ ኢልኒ ሃንደበት ሓላፊት መራሒት ኮን ከለኺ ኢልኒ ኢላትካ ሰንቢደ ኢላትካ ከምዚ ሎ ተርሕሕሕ ኣቢልካ ዝበፅሓካ ሕጂ ክንደይ ብቑዓት ክንደይ ሞያ ዝነበሮም ክንደይ ምሁራት ኩሉ በታቲንካ እንታይ ምግባር ብቕዓት ዘይብሎም ሰባት ሕጂ ንኣና ሽግር ዘሎ ኣማሪርካ ገለገለ ዘይኮነ በቃ ክሰዓሩ ጥራይ ዘለዎም እዚኦም ዝኾነ ዝመንእሰይ ዘሎ እዛ ስደት መፍትሒ ዝበሃል የብላ በቃ ብድቅድቅ ፀልማት ኢና ኣቲና ዘለና ንዑ በቃ ዝዓበይ ዕድል ዝሃቦ ኣርሒቆም ኣሰዲዶም እንታይ ገይሮምና ኣእምሮናኻ ተቋፃፂሮም ብሩሑ በቃ እዛ ስደትካ ኩሉ ሰብሪ ይዋይ ገሃነ እሳት እያ በቃ ብዚኣ ዕድመኻ ምውዳእ ምክንያቱስ በቃ ብዛ ልዕሊ መሬት ኣለኻ ናብ ትሕቲ መሬትካ ክትግልበጥ ኢኻ ሂወት ኮኑ ኣብ ልዕሊ መሬት ሰብሕ ናብ ትሕቲ መሬትካ ትኣቱ ዕድልናን መፃኢናን ብዘይ ካብ ዓድና ብሃገርና ዘይኮይኑ እዛ ስደት ንሪኣ ዘለና ካብ መቕሎ ትኸፍእ ኩሉ ሰብ ክቃበፅ ኣለዎ ነዚኣ ነዚአን ከዓ ከም ፀላእቲ ቀሚጡ እንተክገብሮ ኣሎ ክስዕሮም ጥራይ ኣሎ በቃ ፀላእትና እዮም ዝኸፉ ፀላእትና እዮም ጨካናት እዮም በቃ ሬሳና ካብ ባሕሪ ክወፅእ ከሎ ኣብቲ ጥቃ ሬሳና መፅኦም ጓይላ ዝፃወት እዮም እዚኦም ፍሉጣት እዮም በቃ ኖርማል እዚኦም ፍሉጣት እዮም ዋጋ ከማን ኣይከፍሉን እዮም ዋጋ ኣይከፍሉን እዮም ተበለፅቲ እዮም ሕጂስ ከምዚ ሃገርና ንሪኣ ኣለና ማለት እዩ መንእሰይ ክብል ኣለዎ ድምፅኻ ወሪዱ ድምፅና ክንዛረቦ ሓሲብና ያለ ሕጂ ኣብርሃም ክንስዕሮ ኢና ክዛረብ እሞ ሽውኻ ትምልሰለ ኢኻ ኦኬ ኢሜልካ ግን ስምዓኒ ክንስዕሮ ኢና ንሓስብ ዘለና ገለ ኢልካ እሞ ህራይ ሰዓር ስዒርካ ያለና እስከ ንሕሰብ እንታይ ኣሎ እስከ ንዓና እውን መቸም ፍትሓዊ ክኸውን እንዲኻ ትደለኻ ፍትሓዊ ትኸውን ትኾንካ ዋላ ዓና ኢኻ ፍትሓዊ ትኸውን ማለት እዩ ሕጅስ هراي سعير كيالنا سكن حساب صغار سعير كيالله
انت له دتاس كان نجر ددل خيا نجر انا سلام كم برنا دخل ها هذا اللي خلو ديها هي ما تخلي دمسي خا حزبي مس حزبي كوين دمس لها النقطه مس حزبي كوين سيخ شعره يلقاني هجي اري شور حزبي مسخالو دي بساعات زي مسخان خون تسود دوليو نغرات حزبها دوليو نغرات سي تقبر الله خديخه كم ماسي بولكي ولا هجي بيرسونال سي تحزب دولي ودلو اب ساعات ناي حزب بريوريتيز تقبر الله خديخه بولكي كم دم بتقاو مخنتي حزبس شجر الله وين كان حاسيبا مفتح دخونا اشكال الله خديخه الحزب 5 دولار شهور ديخه عاسي ابز دم بتقاو جنرالايز نهرجرناس اب كبرتات خباس دول دلو كان 4 بتلكاو حزب إرتراس ولا شي حاجه شجرتها له يبقى لاي 10 سنه تلكاو ولا شي غزي شجرها لي ويل كان حاسيبا يبقى لاي اب كبرتات نايت هاجرسي كومبرومايز ايغبرني حزب إرترا اجي مس حزبي كوينه حزب سراويت نسي اكل نايت حزبيو يا اكل نايت حزبيو كنت اسو نابخا كان دم صخايا هاو مين % شوريخا معاها دم تزيحته انت هلك برخ يعني انت كل اللي هم تفوتوا هنكون بس تستغرقوا الناس سمع نسكت اسي نغني كان يغني الناس سمع الزق اساس نغني كايني تسي تقداي حزب إرتراسي انت يدل له بز ساعات انت حريل كانسي كل حزب عالم زدلي اوكي زبل كازبو كل عالم حزب زدلي سخان طيب سلام كوينو كاتخوس كسرح كم حزب خنقد قالوا كي هنا سلطان قال ما يكون انكو سلطان معناته شيء بريزيدنت خوون دلي قال ما يكون انكو سبو خوين يكون تحطو كم سب جن سريح خاطمو كعبي كوانا جب صوري بيت مهرتي صوري طرقيا هوسبيتال بقى ازي خلو كم حزبيكو سرح حزبي ارتراز دي قال كو فلي دبل روكيت ساينس هاد لينيكو كم سب كنبر دليتو خزارب زعبا هاغور يهين كبهال كسرح كنقد كجيش زي اوكي خالق ولا حنتي ناي بوليتيكا حسابو خجلص بعض زمرط مرحت خم حدا نزز صلسي كمي جير حزبي ارترا نز خصلي كتحس بحقن حقاونتن كنا ما برس خميلو حجي كو ابي ارترا كو بيتنا حل يسوي تحوي نقطه تجرم بتقبلوا وان تجرو استاذ فتحوا من يسرح من 9 فتحوا كتقبلهم خلاص مسالتاوي لو تعدل السودا اسمع عنه له ارزكو بعد سرون كو يردا كومنتاي يمسلك انا دا ابي كوينا ابدق كوينكو انا بريت على زي انصار طلعي خستاك لعلكم يكون ان قاتي قالسي ولا انت دلخو خوم ديك ነገር زي سربت تخدو سرنق لو تغلز بحال كون مدلخو ግን አይከውንን እሱ ይኮን እንት ዕላማ እትሽግር ኮን احنا ንቃለ ዘለና ንብለኩም ኣለና ነቲ ስርዓት ሲ ከም ህዝቢ ፀቕኽ ንፈጥረሉ ክንክእል ኣለና ፀቕጥ ከይፈጠርካሉ ግን ንልዕሊ 350 ሺህ ውትድርና 300 ሺህ ውትድርና እንቢሩ ብነፃ ጉልበት እንድሕር ሰርሕ ኣለኹ نفس وكف مينستري نفس وكف ناي بارت شعات ناي تكال بنصا اندحر سب سرحال له خوينسي انتي حاسبو انتي سلا زعططو ينا عفات مصي صباحن جو دموس كخفلم وي دما نحزبي سلطان كركبو بمنتاي بيناي مو بيناي سموغت سلازي اثني هنا هنقولو نبل زلنا ابزع حزبي ممنطالي دغفتو ممنطال دغفتو كان نسهم كا اكلناتو يرو سقطي خا تغبرو لتخيل سلازي እንደ ሕርጽ ባሕን ቆዋም ገይሩ ስልጣን ገዲፉ ስልጣን ህዝቢ አረኪቡ እንታይ ፀገም ኣለና ኣነ ኮ ናይ ኩሉ ኮታ ኤርትራ ኮ ናይ ኩላትና ናይ ኩሉ ሰብ ከኤርትራ ኩላትና ብሓደና ክንነብራ ጥራይ ቀዳምነት ህዝቢ ኤርትራ ንቀድም ሰሪዑ ህዝቢ ኤርትራ ሕራስታይ ነጋዳይ ዝብል ሲስተም የተኣታትወሉ ቆዋሚ ይግበረሉ ሕጊ ይግበረሉ ባይቶ ይፍጠር ህዝቢ ኤርትራ ባዕሉ ብዝመረፆ ባይቶ ይመሓደር ድሕርኩም ክገብር ደሊና እንታይ ስራሕ እንታይ ደሞ ተቃውሞ ኣለና እዮም ተቃውሞ ኮን እሱ እንደ ዝደሊ
ናይ ግድና ኣይኮነን እኮ ኣነ ብኢትዮጵያ ከይደ ወይ ብኣሜሪካ ተደጊፈ ወታደራዊ ዕልዋ ገይረ ስልጣን ከምፅእ ኖ ወታደር ቀስ ብቀስ ናይ ህዝቢ ክትገብሮ ትኽእል ኢኻ ኦን ጆብ ትሬኒንግ ክትገብር ትኽእል ኢኻ ስትጣየስ ኣጣይስካ እቲ መደበኛ ሰራዊትካ ደሞዝ ስነ ስርዓት ዘለዎ ደሞዝ ጌርካ ብሳይንስ ክትዕጥቆ ትኽእል ኢኻ ብድልየቱ ግን ብግዴታ ዚንጎ ቀዲድካ ገለ ዘይኮነስ ብድልየቱ ተኻልእ ከዓ 18 ወርሒ ኣገልግሎት ገይሩ ናብ ንብሪ ሂወቱ ይምለስ ናብ ገዙ በቃ ተወዲያ ከምኡ እንድሕር ገብር ክኢላ እንታይ ኮይኖም ክቃወሙ ቀፅሉ ድወለን ኣሎሞ ፅቡቅ እዚኣ ሕቶ እኮ ክልተ ሰለስተ ግዜ ሓቲትካያ እንታይ ኣዳሊኻ ኣለኻ ትብል ሕቶ ሕርጊጎ ድዩ ወይስ ትሕተኻ ዘሎ ሓውና ክንደይ ግዜ ሓቲትኮ መጀመርያ እንታይ ኣሎ መስለካ ንሕና ከም ኤርትራውያን መጠን ኣብ ክልተ ተገሚዕና ኣለና ሰሚዕካኒ ተገሚዕና ኣለና እስኹም ትፅቡቅ ኣሎ ትብልዎ ዘለኹም ንሕና ከዓ ትሕማቅ ኣሎ እዚ ዋላ እስኹም ትፅቡቅ ኣሎ ትብልዎ ዘለኹም እኮ እናተረዳእኩም ኢኹም ከምኡ ትብሉ ዘለኹም ንሕና መጀመርያ ኣብ ሓደ ንምፃእ እዚ ዘሎ ዝኸዶ ዘሎ ከይዲ መንግስቲ ሕማቅ ኣሎ ከምዚ ይኣስር ኣሎ ይቀትል ኣሎ በቃ እቲ ዘይገበሮስ የለን ኮታ ኣብታ ሃገር ንብል ኣለና እዚ ኣሚንኩምሉ ከዓ ኣብኡ እንተደኣ መፅእኩም ድሕሪኡ ዋላ እሱ እቲ መንግስቲ እውን እኮ እንተተነቂፉ እንተተሓቲቱ ኣብቲ ንሕና ንደልዮ ክመፅእ ይኽእል እዩ እንተመፅኡ ንሕና ፀገም የብልናን እስያስ ይኹን ኣብርሃም ይኹን ንሕና ናይ ሴድያ ናይ መንበር ፀገም የብልና ንብል ኣለና ንሕና ንደልዮ ዘለና ግን ክትግበር ዘለዎ ኩሉ ግዜ ፀላእቲ እንዳፈጠርካ በዚ ፀላኢ መፅኣካ በዚ ፀላኢ መፅኣካ እንዳበልካ ነቲ ህዝቢ ኣብ ራዕዲ ምንባር ወይ ነቲ ህዝቢ ብናቱ ራይትስ ከምዘይሓትት ምግባር እዚ ኣየድልየና እዩ ክንደይ ዓመት ኢና ኣብኡ ክንነብር ንሕና ኩሉ ግዜ ኣብ ውግእን ወረ ውግእን ክንነብር ኣይንደልን ኢና እቲ ኣብ ውሽጥና ሰላም ንደሊ ኣለና ሰላም የለን ንብል ኣለና እቲ ህዝቢ እኮ የለን እንታይ ኣዳሊኻ ኣለኻ ትብለኒ ኩሉ ግዜ ትሓተኒ ኣለኻ ሕረይ ዝተዳለወ የለን ምሳኻ ብሓደ ከይመፃኩም ምስቲ ኤርትራውያን ከይተሰማማዕኩስ ከመይ ኢና ክነዳሉ ኣነ ንስኻን እንተሓቢርና እኮ እቲ ዘለና መራሒ እሱ ክጥዕይ ይኽእል እዩ እንድሕር ሓቲትናዮ ኣብቲ ንሕና ንደልዮ ክነምፅኦ ንኽእል ኢና ህዝቢ ኩሉ ግዜ ንመንግስቲ መን እዩ ዘማእዝኖ ህዝቢ እዩ ዘማእዝኖ ኣብዚ ሃገር ግን ብምንታይ እዮም ዝመርሕዋ ከማን ክርዳእካ ይክእልን እዩ እቲ ኣብቲ መርሕነት ዘሎ ንሕና ትግራዋይ ይኩን ወላ እንሻላ ሲኒ እዚ ቻይናዊ ዘይከውን ንሕና ንደልዮ ዘለና ብሕጊ ይምራሕና ሰላም ይሃበና ኣብታ ሃገርና ንብል ኣለና ሃገርና ከዓ ሰላም ክህበና ኣይከኣልን ኣሎ ኩሉ ግዜ ፀላእቲ እንዳፈጠረ ናይ ደገ ፀላእቲ ባዕሉ እንዳፈጠረ ፀላኢ መፃእካ ከም ዝገበረካ እስያስ ኢልኩም እዩ ንሕና ኢትዮጵያ ንከይትበታተን ኢና ንሰርሕ ቅድሚኡ ዝነበረ እውን እቲ ዝሞተ ሓደ ግዜ ኢትዮጵያ ክትበታተን ንሕና ኣይንደልን ኢና ኢትዮጵያ ንከይትበታተን ኢና ንሰርሕ ይብሉ ካለው ሓለፍቲ ናይ ህግደፍ ንሕና ኤርትራ ትበታተነና ኣላ እታ ኤርትራ ንከይትበታተን ንስራሕ ኣብ ሓደ ንምፃእ ኢና ንብል ዘለና እዚኣ እያ ክንመርፅን ክነድምፅን ሲ ንሕና መጀመርያ ሓደ ንኹን እያ ተዘረባ ቴንክ ዩ اوكي اكيد على سمعت اوضه سمعنا الله حقيقة عاد اجي انا انتهي لكم هذا مثلا تسمع لها انا انتهي لكم هذا مثلا نص دعاء ولا تتعدل جماعه جلده ولا صعد اعتبار بريزيدنت سياسي اقول انت معك لا تكون لا يتهاجر بس معك لا يتهاجر كان ناتي ناتكا السخبر بريزيدنت انا ورقه ينبر كلنا اي مرص كون بريزيدنت خبره نعي حزي سياس نعي بريزيدنت يكون نعي سياس بقول قسم تحتي انتي يا خبلك تزارموا نعيب كان تحيطوا لطوان برسي نات كان ناتينيو نات شمي لا يتهاجر شمي هاجر الله بتقول حتى أقولك إيرتان بحال هاجر الله ثني دكتاتور ديو جزاء ديو عمات ديو تحاول تبدأ قدس بريزيدنت لك أنت ما عليك ما عليك يتهاجر هذا هو كيف ولا so I was no راح نقول لي فضلي عادهم بس بدلنا أنا ما هذا على قال والله هذا حنك تمالا نعنا ايسر حلنا نالو ينا نبلك زلنا تقريبا نزرب لنا ترد يا نعناس ايسر حلنا نالو ايسر حلنا تو بلقنا اثناي
ومبر قلنا بني ناتنا الخان تومبر حزود الله ما عليك ناتنا الخان أمان عيد خلي نهزب ده يشرح له أنت ده أخويني يولد بقى اوكي صراحه القدر لا يولد ولا يولد كل كلام زعمكم كنت كانوا على زعمات ما عليك الدار زعمات ما عليك الدار زعمات كسرت ده ما عليك لا يتهاجر كلمه لا يتهاجر شيمي اجي صدحان كم تتربي خلت ابزين عند هنا نص حما عليكم ناقنكم نصهم زعمات حما تزاربوا معاهم درايكم على العيلة بس لكم كين معاس كل زي أنا طول ساعات من قستي خطط تصرف أبجزء هذه حاجة حدقة ولا من قستي جاكي الساعة دقاقي خمو أي تولني حاجة تدفع النجير أي ما تصدقتي أعطيك دراية عين غدينا فتخلعي كم تبغوا نبغى نحن صباتنا نحن بيت الرئينا نحن معكني ولا عدو دقيقة ولا مسكون حقوقه نظام قوام قديدوا فتحي قديدوا نظام قديدوا نقدر نعدي دمسلو عجلة دمسلو أطفايا كله بدحريها باك جراوند اوكي نظام قديدوا نقدر نعدي هو رباش دمسلو اوكي دحين كعسرك عندهم حياتكم نظام قديدوا نقدر نعدي إذا لا عندهم لا ما يسمح لكم تحاشى لو تقلت اليوم بديك هذا الشيء ما لازم حاجه من خلالها اللي بقد عمل تعيش سبيتي هم من هنا تعال كنت يقولوا بدي يقولوا يقول احنا نحن بس عندنا بالله احنا نحن جينا دليل حين عندنا لكم وتاخي حاسكم تاخي حاسكم افتح حاسكم عايزكم جاي زي حاله دي سلام معك تعال مسلمون كلهم كانوا عملوا الدرس يزبي مساحات دوله مساحات اللي حب مساحات دوله لعيسى عمل عنقر يعمل كذا يزبي في حياه المهندس بالكلام يزبي مساحات غير ذي ولا حد يدرك عن هين وحالكم تتصل شفتوا حصل صبغ هو انتهى له مسلكا تي ازبلو زي اي تبلو زبل كذا زرب اسو بالعكس يبقى تي اسخم تبلونا انا بانا يختلاقو بزلخه انتي ابزي اللي هاجر الله ابزي اللي بريزيدنت الله ابزي اللي سرعه الله ابزي اللي كمزلو اندابلكم نعنا عيننا حوصا كتدفنونا دلي زلهم نسهم يهم كبر حو ازبلو نحنا يبلنا نحنا اتسترد انا نزارب لنا اب حدا نمصاينا نبل زلنا انتي از تبلو زلهم سي اتتبلو زلها تسرعتك كمزي صلاة دافطره صلاة إلني وجه صبح بخمس مساكا بخمس تورركا بأسلام مساكا بكستان مساكا بخمس مساكا دابله زبا اسنا زلو نسيو نزن الردائنا نبل زلنا نحن اسو اي ترداكا نسا كساب معسي كرداكا اسو نعخاي ملكت بقى اتحققين اتي نبلو زلنا ازي نحن كبد ما 34 عامت ولا حنتي لوتي رعنا لوتي رانا ابز هاجر اتا لوت رينا الله وي اتا سلام رينا الله كنبل النقل كب 9 كلتن كساب 9 شوعتن دنبره اسو خاني بقى اسم كب دمو ساوه تجميرو مس تي اكوب زنبره اب غزي مغزاتي اكوب زنبره حزبታት مس دقو كفلاله شعو غزي تفلاليو ابت قدم استفل انت تفليو نصلا اين كوصي يوص نيرو دحرنا صنت جين حزبي كب سدتنا بهاجركم اللي زقبوا دحرنا صنت نحنا سدتنا بزيحو ردياني ازي زخوده زلو كيد سرعات ازي سرعات ازي ناتنا يكون معنا يكونني ونبلالنا نحنا معنا يكون يتبلنا انت اخوين كان تايغيرو اكيبنا دي كبنا زقبوا فحبيلنا ها كحويانا كبلنا زقبوا كاي قتلنا له ياسرنا له كب ابيات تمرتنا ابيات حكمنا دبزح سي ابيات ماسر تبزيحو نبلالنا ابزي حجي نو تغاغي هات بلن لخ اي تغاغخون አይናዩ ተጋጊ እንታ ዳኮይነ ተሐቀም ጻለይ نحنا كم حزبي متن اسلامين كستانين تباهلنا كو تقاتلنا ينفلطن نحنا بኤርትራ ታሪክ ሙሉ እስኹም ተምጽወጊን ምሳኹም ድመጻና በትጅሃድ መጽይኩም በዚ ከምዝ መጻኩም እንዳበልኩም ምን ህዝብ ንባዕሉ ተባዕሉ ዕወት ተተፋንን ወዘለኹም እስኹም ይኹም ብሊስ
እስኹም ክብል እንከለኹ ከም ደጋፊኡ ኮይንካ ስለ ዝመጻእካኒ ምስኡ እየ ተቐፅረካ ዘለኹ ኣነ ሕጂ ንሕና ንደልዮ ዘለና ሰላም ኣነ ክወፅእ ካብቲ ሃገር ብስግረዶብ ዘይኮንኩ ኣነ ከምቲ መናባብሮኦም ከም ሓይሹ በዓል ሱዳንን ኢትዮጵያን ዝወፅዎ ዘለዉ ሰላሕ ኢለ ክወፅእ እያ ዝደላኒ ኣብቲ 30 ዓመት ወይ 20 ገለን ዓመት ኣብ ሃገራዊ ኣገልግሎት ክገብር ኣይደልን እየ እዚ መፂኡካ ፀላኢ ለካ ገለ እንዳበልካስ ኣብ ራዕደይ ተንብረኒ ሕጂ ከዓኒ እታ ናይ ቀድሚ ሕጂ ኣስላማይ እንድሕር ኮይኑ ጅሃድ እዩ ክስታናይ እንድሕር ኮይኑ ትግራዋይ ወይ ዓጋመ ትብልዎ ዝነበርኩም ናብ ትግራዋይ ተፀጊዕኩም ሕጂ እንታይ ተቀይራ ጅሃድን ኦሮሞታይን ትብሉና ኣለዉ ጅሃድ በሉና ኦሮሞ በሉና ወላ ሓንቲ ንሕና ንሰላም ንደልና ናብታ ሃገርና ንሕና ኤርትራውያን ኢና ሃገርና እቲኦም ኣብ ላዕሊ ኮፍ ኢሎም ዘመሓድሩናን ዘሳጥሉና ክስታይ ዘሳድዱና ዘለው ሰባት ናትና ይኮኑ ናትና እንታ ኮይኖም ከዓኒ ንዓና የመሓድሩና ንዓና በቲ ግቡእና ይግበሩልና ንብል ኣለና ከብቲ ኣብ ግዜ መግዛእቲ ፋሕ ጭንግራሕ ዝበልናዮ ሎሚ ዝበልናዮ ይበዝሕ የጀማዓ እዚኣ እታ ትኸይድ ዘላ ከይዲ ኣብ ኤርትራ ሲ ንዓ ክትከሓሕላ ክተብለለይ ክትፀባብቀለይ ትኽእልን ኢኻ ኣነ ኤርትራዊ ኣነ ምሳኻ ኣለኹ ንጎ ፀወጊሕ ፀቢሒ ኣነ ይድውል ኣለኹ ምሳኻ እንታይ ኣሎ ኣነ ይርኢ ኣለኹ ካብታ ሃገር ኣብታ ሃገር ተጋዲለ ግቡኣይ ዝፈፀምኩ ሃገራዊ ኣገልግሎት ከይደ ግቡኣይ ዝፈፀምኩ ዝወፃእኩ ሰብ እየ እዚ ነትን ኢልካ ንዓይ ክትቅሽሸነይ ትኽእልን ኢኻ ሕጂ ንሕና መወዳእታ እንታይ ንብል ኣለና የጀማዓ እስኹም ይረዳእኩም እዚ መንግስቲ ዝኸዶ ዘሎ ከይዲ ባዕሉ ይነግረኩም ኣሎ ባፅዕ ዓዲ ይኮነትን ሃገር ኣይኮነትን ዓዲ ንእሽተ እያ እንዳበለ ሞራልካ ይሰብረካ ኣሎ እቲ ናቱ ዘረባ ከመይ ትርድእዎ ኣይርዳእንን ኢና ዓይዳ እምበር እስያ ትዛረቦ ዘረባ ኩሉ ግዜ ብዛዕባ ኤርትራ ንኤርትራን ኤርትራውነትን ዝቐትል ሞራል ዝሰብር ዘረባ እዩ ዝዛረብ ከመይ ኢኹም ትርድእዎ ኣይዶን ነው ነዚ ወጊድ ኢልና ነዚ ኣሊና ንሕና ኣብ ሓደ መፂና የጀማዓ ንሕና እታ ሃገር ተድልየናያ ተኣኽለናያ ኣይትገፍሓና ኣይትፀበና ኣብታ ሃገር ሰላም ጌና ክንነብር ንደሊ ኣለና እነዚ ከዓ ብከመይ ነምፅኦ እቲ ዝግበር ዘሎ ንዑ ኢግኖር ጌርና ንሕና ኖ ክንብሎ ኣለና ኣብቲ ዝጋገዩ ኣብቲ ሓቂ ከዓኒ የስ ምሳኻ ኣለና ክንብሎ ኣለና ኣብ ሓደ መምፃእ ተድልየና ኣላ ቴንክ ዩ ኣብሌኩም እንታይ ድዩ ዜረ ዜረ ኣብታ ካብ ሪያሊቲ ምስ ሪያሊቲ ኣይንባእስ እየ ድብል ኣሲ ራይ ጎደሎ ነቲ ጎደሎ ከም ዘለዎ ናይቲ መንግስቲ ፖዚቲቭካ ከም ዘለዎ ንኩሉ ድሕሪ ዜሮ ሪሕካዮ ንዝኾነ ሰብ ክትረዳእ ኣይትኽእልን ኢኻ ሕጂ መንግስቲ ኤርትራስ ጎቲቱ እዩ ኩናት ደምፅእ ዘሎ እምበር ባዕሉ እዩ ኩናት ዝፈጥሮ ዘሎ ዓይነት ዘረባስ ክሰምዕ ፀኒሐ ሓንቲ ሳምፕልስ ከንስወድ ኤርትራን ኢትዮጵያ ንውሰድ ኤርትራስ ካብ ኢትዮጵያስ እንታይ ትደልዮ ስለ ዘለዋ እያ ክትወራ ለሰን ኢትዮጵያ ምስ ኢትዮጵያ ኩናት ትገብር ክትደልዩ እንታይ ረብሓ ስለ ዘለዋ ኣብ ኢትዮጵያስ እንታይ ትረብሖ ስለ ዘለዋ እያ ኩሉ እቲ ሃገር ሲ ናይ ኩላን ሃገር ዝኾነት ሴፕሽስ ካንትሪ ኩሉ ዘለዋ ክልተ ማስ ሙሉእ ታሽሙ ዘለዋ ሃገር እያ ኩናት ክመፅእ ኮይኑ ብኢትዮጵያ ንዓና ዝመፀና ኩሉ ግዜ ኣብዚ ኣብ ሪያሊቲ ክንሰማዕ ክንክእል ኣለና ማለት እዩ ጎደሎ ከዓ ከም ዘለዎ ተቐምጥዎ ኣብዛ ሰዓት እዚኣ ካብ ዓይን ኩላና ኣይተኸወለ ብኢትዮጵያ ናይ ሓደጋ ኩናት ኢመርጀንሲ ይመፅእ ኣሎ ነዚኣ ከማን ኣድሚት ክትገብሩ ኣይደለኹምኒ ነቲ መንግስቲ ስለ ዝፀላእካዮ ሲ ዋላ ብደገ ዝመፅእ ነገር ባዕልኩም ዝፈጥሮ ጌርካ እንድሕር ትዛረብ ኣለካ ካብ ሪያሊቲ ስለ ትወፅእ ዘለካ ሰብ ኣይቅበለካኒ ቤና ኣንግል ክቅበለካ ምክንያቱ ነቲ ደለ ኣብ ግራውንድ ተምፅእ ኣለካ ማለት እዩ መንግስቲ ቋማይ ገበሬን ክትኮሶ ትኽእል ኢኻ ካልእ ኢልካ ክትኮሶ ትኽእል ኢኻ መሰልካ እዩ እቲ ኣብቲ ጎንቲ መንግስቲ ዘሎ ከዓ ምስ ኩሉ ጉድለታቱ ነቲ ዘሎ ነገራስ እሲ ከሳግረና ዝኽእል ኢሉ ከኣምን ከዓ መሰል ከም ዘለዎ ከዓ ክትስሕቶ ይብልካን ኣብዚኣ ከለካ ኣብዛ ሚድያ ከለና ከማ ድሕሪ መሰልና ክናፈግ ጀሚርና ሲ ስልጣን መፃና ከንታይ ኢና ክንከውን ዝኾነ ሰብ ናይ ምዝራብ መሰል ጎዲሉን ኢኻ ትብል ኣብቲ ዝኾነ ሰብ ዝኾነ ክዛረብ መሰሉ እዩ ግድን በቲ ስኻ ትጥምቶ ዘለካ ኣንግል ዘይጠሞት ኢልካ ትዛረቦ ይብልካ ካልኣይ እቲ ንኤርትራ ትሬት ናይ ኩላህና ትሬት እዩ እታ ኩሉ ግዜ ትዛረባ ሃገር ክትህልወና ኣለዋ ክንቃወም ክንድግፍ ክነብራ
ما ميقنا خنبرا تكون نغير خنبرا قدامنا وحست هاجر كتولنا كقرالو ابتا وحست هاجر كا وراك مصخلو ورا المصخم دول ادميت نقبر كلالنا سلازنا انا يطراي السي غوتيتنا بكينا دوزدنا دلو خنبر يبلنا مسحاق نعرق لنا مالتي سياق بلاك ادلي ثانك يو صبو كبر حاو انت له مسلك كينات يمصالو حنسب حسن شيء اودان مو كوردي حنسب طنحن زي كزاربو زي اي غزيه دبل حونا انتاي لك كينات يمصالو تي ريزن كينات دمص زلو انتايو تكوينات نبي زعلميو اسخاكو نباخا نب ارترا دمص كوينات يلن حنسب سنحني اثيوبيا نكاي تبتاتن بسرح حنسب سنح هو كود الكامو اثيوبيا نكاي تبتاتن بسرح እዩ ኩናት የምጻልካ ዘሎ ንናትካ ኩናት ዘይኮነ ኣብራኻ ድመጽ ኩናት ዘይኮነ ክቀትለካ ዘሎ ኣብ ናይ እንዳማትካ ኩናት ክወስደካ ይሓስብ ኣሎ እሲና ክንረዳእካ ንደሊ ዘለና ክቡር ሓው እቲ ኩናት ናቱ ሪዝን እንታይ እዩ ኣገረዳእና ሕጂ እቲ ኩናት ኢትዮጵያ ወደ ባሳይባ ንኤርትራ ክትወራ ክትጎብጣ ትሓስብ ኣላ ዲኻኒ ነዚ ከዓ ሓላፍነት ኣለዎ ዘሎ መንግስቲ ብድኸኣሎ መንገዲ ነቲ ሃገር ሴፍ ጋርድ ክገብራ ክከላኸላ ማለት ህዝቢ ወዲቡ ድዩ ደለዎ ኣልያንስ ፈጢሩ ድዩ ማንዴት ኣለዎ ነቲ ሃገር ዲፈንድ ክገብር ሕጅስ በላይ ተሓሳብ ኣለትና አንደ ኪንካልና አብርሃም አላ ወዲኻ ዘገባና ዘላ ኣታኽን ውድፅና ተዛርብ አብይ ኣሕመድ ዚ ኣብዚ ዝበሃል መራሕና ኢትዮጵያ